ተስፋየ ገብረኣብ ንዝቀረበሉ ሓኸለ ኽቋመት ንስተዋደደሉ ሓኽሊ ዝዘንጋዕ ጸሓፊ ብደሳለ በረኸት ቀዳማይ ክፋል እዚ ጽሑፍ እዚ ዝበዝሕ ትሕዝትኡ ቅድሚ ዓመትን መንፈቕን ኣቢለ ዘዳለኽዎ ጽሑፍ እኳ እንተነበረ ትማል ቀዳም 25 ታሕሳስ 2021 ሞት ጸሓፊ ተስፋየ ገብረኣብ ምስተሰምዐ ድማ ከም ብሓዱሽ ደጊመ ጸሓፍኩ ወይ ቅድሚ ዓመትን መንፈቕን ጽሑፍ እዚ ክጽሕፍ እንከለኹ ንባዕሉ ሓደ መበገሲ ምኽንያት ነይሩኒ እዩ ምስ ሓደ ካብ ኤርትራ ዝወፀአን ናይ ቀደም መሳርሕቲ ኣይነበርን ንዕልለሉ ብዝነበርና ግዜ ብዕላል ዕላል ሃንደበት ስም ተስፋየ ገብረኣብ ክንዝክር ክኢልና ኢና እቲ መሳርሕቲ ነበር ኣብ መንጎ ዕላሉ ንተስፋየ ገብረኣብ ዓዲ ኮይናቱ ለያ ዘላ ብፍላይ ምስ ጸሓፍ ዓለም ሰገድ ተስፋይ ጽቡቕ እዮም ዘለዉ ሓደ ግዜ ብሓደ ናቕፋ ቐኒዮም ክምለሱ እንከለዉ ምስኣቶም ተመሊሰ ነይረ ከምዚ መስለኒ ገለ ብሓደ ክሰርሕዎ ዝደልዩ መደባት ኣለዎም እታ የኑር ኣኑቢ ማህደር እትብል መጽሓፍ ተስፋየ ገብረኣብ እውን ዓለም ሰገድ ተስፋይ እዩ ናብ ቋንቋ እንግሊሽ ተርጊምዋ ዘሎ ኢሉ ነበረ እዚ ሓበሬታ እዚ ዳርጋ ብምሉእ ሓድሽ ነገር ዘይብሉ ኣቐዲሞ ዝፈልጦ እዩ ነይሩ ዝያዳ ግን ኣብታን ተስፋየ ገብረኣብ ዓዲ ኮይናትሉ እያ ዘላ እትብል ዘረባ መሳርሒ ተይነበራ ተኪረ ነይረ ዓዲ ኮይናትሉ ምንባራ ኣነ እውን ካብ ቃል መጠቕ ተስፋየ ገብረኣብ ኣብ ፌስቡክ ካብ ጽሑፎም ዝነበረ ጽሑፋትን ዝጥቁዖም ዝነበረ ሰኣልን ይከታተሉ ነይረ እየ ሓደ ግዜ ጸሓፊ ተስፋየ ገብረኣብ ኣብ ልዕሊ ሓንቲ ኤርትራዊት ዓዲ ደው ኢሉ ብኢዱ ናብቲ ዓዲ እናመልከተ ኣብ ፌስቡክ ሓንቲ ስእሊ ሰዲድ ነይሩ ኣብቲ ነታ ስእሊ ዘሰኒየሉ ጽሑፍ ድማ ብቋንቋ ኣምሓርኛ እዚ ዓዲ ረዚን ታሪክ ኣለዋ መንሞ ክጽሕፎ እዩ ኣብዚ ዓዲ ከምቲ ዝድለ ንፉዓት ጸሓፍቲ ኣለውን ዝብል ጽሑፍ ኣስፊሩ ነይሩ ንነገሩ ኣብ ኤርትራ ንፉዓት ጸሓፍቲ ዘይምህላዎም ኣብ ዝኸዱ ኣኼባን ተስፋየ ገብረኣብ መውፅኢ ኣፍ እዩ ነይሩ እታ ዘመልክተላ ዝነበረ ዓዲ ኣነ እውን ብኣካል ዝፈልጥ ዓዲ እያ ነይራ ሓቂኡ ከምቲ ጸሓፍ ተስፋየ ገብረኣብ ዝበሎ ይፍኮስ ይርዘን ከም ዝበዝሐ ዓድታት ኤርትራ ታሪክ ኣለዋ ኣብቲ ዓዲ እውን ታሪክ ክጽሑፉ ዝኽእሉ ሲትረፍ ጋሻ መጺኡ ታኒካ ማይ ክቕብሉ ዝኽእሉ መንእሰያት እውን የለውን እቲ ዓዲ ዝጽሑፉ ስለዘይወለደት ግን ኣይነበረን ከም ዝበዝሐ ዓድታት ኤርትራ መዋዕል ሓሲምዋ ወላድ መኽን ዝኾነት ዓዲ እያ ኣነ ዝፈልጦም ጥራይ ሓሙሽተ ዝኾኑ ንፉዓት ጸሓፍቲ ደቂ ተዓዲ ኣብ ስደት ኣለዉ ኣብ ገድልን ወዲ ገድልን ኣብ ማእሰርትን መጮይትን ዝጠፍኡ ድማ ሰለስተ ኣዕፅፊ ናይዞም ኣብ ስደት ዘለዉ ይኾኑ እዮም ንተስፋየ ገብረኣብ ግን ተዓዲ ታሪክ ከም ዘለዋ እምበር መሪር ቃንዛን በሰላን ከም ዘለዋ ክፈልጥ ዘገድሶ ኣይኮነን ቃንዛ ናይ ተዓዲ ነቲ ዓዲ እምበር ንዕኡ ኣይንታይን እዩ እቲ ኻልአይቲ ግዜ ንጸሓፍ ተስፋየ ገብረኣብ ኣብ ቃለ ምሕተት ዝተኸታተል ኩላን ከም ሰብ እምብዛ ዝኸዓብ ኩላን ድማ እታ ቅድሚ ገለ ዓመታት ብምኽንያት እቲ መበል 27 ዓመት ዝኽሪ መዓልቲ ናጽነት ኤርትራ ብምባል ምስ ኣዳላዊ ኤምባሲ ሜድያ ያሬድ ተስፋይ ዝገበሩ ቃለ ምሕተት እዩ ኣብ መወዳእታ ክፋል ናይቲ ቃለ ምሕተት ሓታት ያሬድ ተስፋይ ሕጂ ኣበይ ኮንካ ኢኻ ትጽሕፍ ዘለኻ ዝብል ንተስፋየ ገብረኣብ ሓቲትዎ ነይሩ ከምቲ ትፈልጦ ኣብ ኤርትራ ኣብ 2 ሰዓታት ክትበፅሖ እትኽእል 3 ወቕትታት እዩ ዘለና በፅዕ ወሪደ ብግማግም ባሕሪ ዝፅሕፈሉ ግዜ ኣለኒ ዞባ ደቡብ ከይደ ነቲ ፍሉይ ሽታ ናይቲ ዝበቆሎ ኣካል እናስተማቐርኩ ዝፅሕፈሉ ግዜ እውን ኣሎ ናብ ዞባ ጋሽባርካ ወሪደ ደስ ዘብል ናይ ፍሩታ ሽታ እናሸተትኩ ፅሕፍ እየ ኣውራ ግን ናብ ሰሜናዊ ባሕሪ እያ ብበዓል ፍልፍል ሰሎሙናን ከይደ ድምፂ ዓዋፍ እናሰማዕኹ እየ ዝፅሕፍ ከም ዝፈልጦ ንፅሓፍቲ ኣዝያ ትምችእ ፅንዕቲ ሃገር እያ ዘላትና በለ ተስፋየ ገብረኣብ ነቲ ግዚኡ ስለ ዝሃቦ ጥራይ ዳንጎላ ክፍል ዝሕልን ዝነበረ ሓምሓም ተስፋየ ገብረኣብ ኣብ ሰናጭሮ ሰሜናዊ ባሕሪ ፍልፍል ሰሎሙናን ዝበሃላ ጥዑም ድምፂ ዓዋፍ ዝሰምዓለን ከምኡውን ሃገግ ዝብል ምዑስ ሽታ ዕምበባታትን ዝሽተተለን ጥራየን ዘለዋ ንዓና ነቶም በታ ንሱ ተዓሲቡ ከገልግል ዝመረፃ ሻዕቢ እያ ልብና ዝደመየ ግን ኣብ ሰናጭሮ ሰሜናዊ ባሕሪ ኣውራ ዒራዒሮ ዝተባህለ ድምፅን ሕልምን ንጹሃት ዝሃጥመላ ሲኦል እያ ዘላ እቲ ንኸብዱ ዝተዓስበ ጸሓፊ ተስፋየ ገብረኣብ ኣብ ሰሜናዊ ባሕሪ ከይዱ ድምፂ ኣዕዋፍ ክሰምዕ እምበር ድምፂ ስቓይን ሰቆቓን ጸሓፍን ገጣምን ኣማኒኤል ወዳ ኣስራት ደራሲ ዮሃንስ ፍሳሐ ጀሽዋ ዳዊት ይስሓቅ ይኹን ዳዊት ሃብቲ ምካኤል ወይ እውን ማቴዎስ ሃብቲ ኣብን ካልኦት ብዓሰርተታት ኣብቲ ሰናጭሮ ዝሃጠሙ ክሰምዕ ትብዓት ይኹን ድልየት የብሉን ነቲ ኣብ ምሽጎራጎር ዒላ ዒሮ ተቐቢሩ ዘሎ ነቕ ዘይብል ሕልምታቶም ንባሃጎመን ንኡስ ጋዜጠኛ ስዒድ ዓብደልቃድር ኮነ ምቁር ሰኣላይ ስዩም ፀሃየ ክፃናቱ ዝፅበየ ሰብን የለን ንሱ ካባና እውን ስለዘይተረኽበ ካብኡ ኣይንፅበየን ኢና የግዳስ ተስፋየ ገብረኣብ ክንድቶም ዝፍሕሮም ዛንታታትን ዝፍብርኾም ገጸ ባህርያትን ልባምን ብልሕን ኣይኮነን ኣብታ ነዞም ኣብ ላዕሊ ዝጠቐስናዮም ብሉፃት ደቂ ዛምሪ ዝወሓጠት ሃገረ ገሃንብ ከመይ ኣቢሉ ንሱ ወዲ ዓይኒ መዓር ኮይኑ ክነብር ሃቂኑ ግን ብመንፅርቲ ልዑል ናይ ፅሕፈትን ፍብረኻን ክእሎት ክረአ እንከሎ ክሳብ ክንደይ ዓብዲ ሰብ ምንባሩ ክትግምት ትኽእል ኢኻ ሻዕብያም ንረብሓ ዘገልግል ሰብ ዝኾነ ይትረቢ ህይወቱ ዘሎ ባርያም ክልተ ክፍለ ዘመን ካብ ዝሰገረ ኣብ ሩስያ ዝርከብ መቓብር ኣሌክሳንደር ፑሽኪን ከይተረፈ ሓመድ ጓሪታ ሓወልቲ ተቐውም ፀገም ዘይብላ ኣርሜንያ
حاولت جن حاولتيهم أي موتي حمم جوزيهم شعبيا حاولت كم زيت صابع ونتفلت يام سفوت الرؤم ودما ززبل عالوات حلنا السبر الزمت الساب كم بعل تصفايا قبراب قن نعمر قطيرا عاب إيران تزي حيزاتن كندز أكل عدلن حلفان كتب كم زي تخل نزبل هز مسلنا زنبرة بهم فطور بغمي تسوقرن بغمي كعب كندز عينت متساوريا ودقيل كم حتاتها قداسيهم بتوسخي أب مسارحتين ببرز قبرنا يوني تلفون علال زل على الليحان تأقداسي تنطبون يريم زانت بزيا دراس قرما يوهانسون أبتا قدادف كان كاي نقاقف كان يتبل نصحف تصفي قبرابا ملكيتو دحر حلفوتو الصحفة صحفتو ناس في روهلوم قرماي اتمسارحتين ببرن أنا بعلين بزحات كالوتون كمز مسكروهم تصفي قبراب أبتنا بإرتراد سنحلن عمتات هندرا إلو زقربون نيلو بزعلو لنسب بزحين برن ናብነቱ ቋም አብ ስነዳም ምርመራን ክመጻናን ኮሎ ገለሰባት አስማቶም ንኸይፍልጦም ይክጽጎሙ ገለው ሕዳት ውን ክሳብኒ ሐሶት አስማት ክህቦ ዝግደዱን ይረምዮም ከመሲ ተስፋየ ግብራብ ማለት ብዘይ ዝኾነ ምቁራጽ አብሮ ስመጽሐፍትና ደረሰ ዝኸይሰብዮም ሓንቲ ስምን ሓንቲ ፍጻምን ሰሚዑ ክርስዓ ማለት ውን ዝሕሰብዮም ምሳብ ካልእ ጊዜን ካልእ ኩነታትን ዝሰምዓ ካልእ ስምን ፍጻምን ኣዋሲቡ ኸዓ ሓንቲ ጽብቕቲ ዛንታ ይኽሽን እዚኣ ተዝመልከ ሓቀኛ ሞ እያም ኣብ ከምዚ ኩነታት ዝእምን ጽሑፍ ምጽሓፍ እምበር መንበቲ ዛንቱኡ ክትንከፍ ይኹን ኣብ ሓደጋ ክወድቕ ከም ዝኽእል ዘገድሶ ይነበረን ንኣብነት ኣብቲ ኣብ 1989 ኣቢሉ ናይ ደርግ ሪፖርተር ኮይኑ ከምቲ በዕሉ ዝበሎ ቀሊል መውጋእቲ ኣጋጢሞ ብሕወሓት ምስ ተማረኸን ምስ ሕወሓት ኣብ ዝጸንሐሎም ግዜታትን ይሕዞም ኣብ ዝነበረ መዘክራት ምስ ካልኦት መሳርሕቲ ምዃን ኣብ ዝጸሓፈን ትራሮች የንቀጠቀጠ ትውልድ ማለት እምባታ ዘንቀጥቀጠ ትውልዲ ኣብ ዝብላ ሰለስተ መጽሓፍቲ ብዛዕባቶም ኣብቲ ግዜቲ ዝፈልጦም ኣባላት ሕወሓት ጽሒፍዎ ዘሎ ጽሑፍ ዘደንጽዩም እቶም ኣብቲ ጽሑፍ ዘለዎ ኣባላት ሕወሓት ካብ ቁልዕነቶም ኣትሒዞም ኣዝዮም ለውሃት ድኻብ ካብ ጎደናን ተረኣዩ ዝነብዑን ክሳብ ሎማን ሒዞም ናብ ኣዴታቶም ዝመፁ ዝነበሩ እናበለይ ዝጅንጅኖም ከምቶም ኣብቲ ናይ ሽዑ ሕወሓት ዘለዎ ሰባት ብኽንፊ ኣብ ሰማያ ዘንሳፍፉ መላእኽቲ እንተዘይኮይኖም ብመሬት ዝኸዱ ፍጡራት እውን ክትብሎም ዝከኣል ኣይነበረን ጸኒሖም ግን ዝበዝሑ ካብቶም ኣብቲ መጽሕፍቲ ሰባኽናፍ ኮይኖም እምባታ ዘንቀጥቀጡ ትውልዲ ተባሂሎም ዝነበሩ ኣብታ ኣብ ታሪክ ኤርትራ ዝለዓለ ዝተሸጠት የጋዜጠኛው ማስታወሻ ትብል ናይ 2001 መዘክሩ ግን ኣቕርንቲ ዘውፅኡ ኣጋንንቲ ኮይኖም እዮም ቀሪቦም ዘለዉ ኣብቲ ግዜቲ መጽሕፍቲ ይኹን ደርፊ ኣምሓርኛ ምስማዕ ኮነ ምንባብ ሓደጉ ቀሊል እኳ እንተዘይነበረ ንኸም በዓል ሕወሓት ዝኣመሰሉ በቲ ስርዓትን በቲ ህዝብን ከም ምንዳዓት ሕብረተሰብ ንዝቝጸሩ ወገናት ጸለሎ ዝቐበ መጽሕፍቲ እንተኮይኖም ግን ሓላል እዩ ነይሩ ነቶም ኣምሓርኛ ምንባብ ክጽገሙ ዝኽእሉ እውን ብመምህር ፍጹም ወዲ ዓንደን ኣሉላ ፍስሃየን ቀልጢፋ ናብ ትግርኛ ተተርጊማትሎም ነይረ እቲ ኣብዝን ሻዕብያ ወሲኽካ ንብዙሓት ዝመፆም ሕቶ እቲ ጸሓፋይ ነቶም ሰብ ውዕለተይ ዝበሎምን ክሳብ ኣሜሪካ ሰዲዶም ብማህደረ ትምህርቲ ዘምሃርዎን በዕሉ እውን ከም ዝበሎ ብመንፅር ዕድሚኡ ክረአ እንከሎ ልዕሊ መጠኑ መዘነታ ዘሰከሞ ሕወሓት እዚ ኸፈድያ ነታ ካብ በዓንቱ ብዘይ ፍልጣን ምስ ደርጉ ኮይኑ እውን ኣንጻር ዓጢቑ ዝነበረ ሻዕብያ እንታይ ከናሕስየላ ይኽእል ዝብል እዩ ሻዕብያን ጸሓፊ ተስፋየ ገብረኣብ ድምባር ናይ ክልተ ጎርሓት ሓሙኽሽቲ ስንቆም ዓይነት ጸወታ እዮም ክጻወቱ ጸኒሖም ተስፋየ ገብረኣብ ክሳብ እዛ ናይ ሰላም ስምምዕ ኢሎም ምስ ኢትዮጵያ ሓድሽ ቅዲ ዘእተውላ ግዜ እግሪ ሻዕብያ እናተኸተለዩ ክልህ ጸኒሖም ኣብዚ ናይ መጨረሻ ዓመታት ግን ሻዕብያ ኣንፈት ኩዳን ቴምፖን ቀይራን ከላ ተስፋየ ገብረኣብ ግን ከም ቀደሙ እግሪ ጐይተቱ ሓልዩ ክኸይድ ኣይከኣለን ቅድሚ ዝትማሊ ቅድሚ ወቅዒ ዝተሰምዐ መርድዕ ሕልፈቱ ሓያሌ ምልክታት ክመጽእ ጸኒሕ እዩ እቲ ምርጫታት ከ ገዲፎም ዶ ይሃድምሲ እታ ወስንተይላ ዘይትምሕር ሓንጎሎም ተርክቦ ዝብል ሕቶ እዩ ነይሩ ንምዃኑ እቲ ክኸውን ዝጸንሐ ብትኽክል እንታይ እዩ ተስፋየ ገብረኣብ ከ ከምቲ ሕጂ ዝውረ ዘሎ ኣብ ኤርትራ ክሃድም መደብ ነይርዎ ድዩ ብኸመይን መዓስ ከ ናብ ኬንያ ከተማ ናይሮቢ ንሕክምና ክመጽእ ክኢሉ ኣብ መጀመርታ መዓልትታት ናይዚ ሒዝንያ ዘለና ወርሒ ታሕሳስ ኣብ ሓደ ኣብ ከተማ ናይሮቢ ዝርከብ ሆስፒታል ኮይኑ ናይ ርዱእኒ መልእኽቲ ኣብ ፌስቡክ ጠጢዑ ነይሩ እዩ ኣይጸንሐ ግን ናይ ፌስቡክ ኣካውንተይ ሓግ ኮይኑ ተጨውዩ ነይሩ ብዝብል ነቲ ጽሑፍ ኣልዩ እቕሬት ሓቲቱን ንሱ ጽቡቕ ከም ዘሎን ሓቢሩ ጸኒሑ ግን ኣብኣም ኣብታ ርዱእን ዝበለላ ሆስፒታል ዝሓለፈ ቅድሚ ትማል ዓርቢ 24 ታሕሳስ 2021 ምዕራፉ ተገሊጹ ዝሰረፈ ጉዳይ ሓዳሩን ሰለስተ ደቁን ሬስኡን እዩ ብዛዕባ እቲ ናብ ደገ ብፍላይ ድማ ናብ ሃገራት እስካንዲኔቪያ ዑደት ኣብ ዝገበረሉ ዝነበረ ግዜ ኣሰኒዎ መጺኡ ዝነበረ ሰብን ዘጋጥመ ኩነታትን ከም ብዝኾነ ተስፋየ ገብረኣብ ንፉዕ ፈብራኺ ዛንታታት ጥራይ ኣይነበረን ንበዕሉ እውን ዝተሓላለኸ ዛንታ እዩ ነይሩ እሞ ዛንቱኡ ነዊሕ እዩ
مسمر ستات نيزو مابل على استغسنام حطوطاتن كالا حقطاتن بزعبا صحافة تسفايق قبراب عبكالا ايكفان نيزو حفيا رخبرنام